እዋናዊ ጉዳያት። ሕራይ ዝኸበርኩም ሰማዕትና፣ ናይ ሎሚ እዋናዊ ጉዳያት ብኮቪድ-19 ዝፍለጥ ኮሮና ቫይረስ ኣብዚ ግዜ እዚ ኣብ ዓለምና ኣስጋኢ እናኾነ ይኸይድ ኣሎ። ነዚ ብዝምልከት ዝኣከብናዮ ሓበሬታ ናባኻትኩም ከነብሎ ተዳሊና ኣለና። ኣብ ስቱድዮና ዓዲምናዮ ዘለና ኣቶ ግርማይ በርሀ እዩ። ነዚ ዝምልከት ሓበሬታታት ካብቲ ዝኣከቦ ድማ ናብ ሰማዕትና ከነካፍል ተቐሪብና ኣለና። ሰናይ ምክትታል። ሕራይ፣ ብዛዕባ እዚ ኮሮና ቫይረስ ኣብ ዝሓለፈ እዋን ብተፈላለየ ጽሑፋት ይፍትሽ ነይረ። ምናልባሽ እቲ ዝረኸብክዎ ሓበሬታ እንታይ እዩ? ንኸምኡ ንክገብር ድማ ዝገደደኒ፣ ብፍላይ ኣብዚ እዋን እዚ ኩለን ሃገራት ነናተን መግለጺ ይውፅኣ ኣለዋ። መንግስቲ ኤርትራ ብመንገዲ ሚኒስትሪ ጥዕና እውን ከምቲ ተኸታተልናዮ መግለጺ እውን ኣውፂኡ ኣሎ። እዚ ቫይረስ እዚ፣ እዚ ኮሮና ቫይረስ ዝበሃል፣ ኮቪድ-19 ኣብ ዝብል ተቐይርዎ ኣሎ። ከቢድ ጥንቃቐ እዩ ዝደሊ ማለት እዩ። ክሳብ ሕጂ ዝወሃብ ዘሎ ጥንቃቐ እንታይ እዩ? ሓንቲ እያ። ካብቲ ሕማም ነፃ ንምዃን ኢድካ ምሕፃብ ኣዘውትር፣ ተጠንቀቕ ድብል እዩ ማለት እዩ። ስለዚ ነዚ ብምግባር ነቲ ሕማም ምክትታልን ምቁፅፃርን ይከኣል እዩ። ስለዚ ኢድካ ድማ ብኸመይ ኢኻ ትሕፀቦ? ንሱ እውን መልእኽቲ ኣለዎ። ኢድካ ብማይን ሳሙናን ተሓፀብ እዩ እቲ ምኽሪ። ብዘካ እዚ እውን ኣልኮል እውን እንተ ረኺብካ ብኣልኮል ጌርካ እውን ድረዞ እውን ይብለካ እዩ። ሕጂ ናይዚ ኣገዳስነት እንታይ እዩ እንተ ኢልካኒ፣ እቲ ኣብ ኢድካ ዘሎ ቫይረስ ብማይን ብሳሙናን ብኣልኮል ከም ዝጠፍእ ምግባር እዩ። እዚ እቲ ቀዳማይ ምኽሪ እዩ። እቲ ካልኣይ ምኽሪ እንታይ እዩ ዘሎ? ርሕቐትካ ሓሉ ወይ ድማ ርሕቐትካ ኣውሕስ እዩ ዝብል። እዚ ሶሻል ዲስታንስ ኢሎም ዝገልፅዎ ዘሎ ማለት እዩ። እዚ ማለት እንታይ እዩ? ምናልባሽ ኣብ መንገዲ፣ ኣብ ጉዕዞ፣ ኣብ ዝኾነ እዋን ብወዝቢ ካብ ዝረኸብካዮ ሰብ ናይ 1 ሜትሮ ርሕቐት ይሓሉኻ እዩ እቲ መልእኽቲ። ብፍላይ ሰዓል ዘለዎ ይኹን ህንጭሾ ዘብዝሕ ምስ ዝኸውን ተጠንቀቕ፣ ኣይትቕረቦ እዩ። እዚ ማለት ድማ እንታይ እዩ? ዝኾነ ይኹን ሰብ ማለት እዩ፣ ሰዓል ከስዕል ከሎ ከምኡውን ህንጥሽ ኣብ ዝብለሉ እዋን ኣብ ኣፉ፣ ካብ ኣፉ ይኹን ካብ ኣፍንጭኡ ዝወፅእ ፈሳሲ ኣሎ። እቲ ቫይረስ ድማ ኣብዚ ፈሳሲ እዩ ዝርከብ። ስለዚ ነዚ ፈሳሲ ሓዚልዎ ዝወፀ ቫይረስ ምእንቲ ከይረኽበካ ካብቲ ሰብ ናይ 1 ሜትሮ ርሕቐት ይሓሉኻ እዩ እቲ መልእኽቲ። ሳልሳይ ዘሎ እንታይ እዩ? በእዳውካ ጌርካ ዓይንኻ፣ ኣፍንጫኻ፣ ኣፍካ፣ ብኣጠቓላሊ ድማ ገጽካ ኣይትተንክፍ እዩ ዝብል። እዚ ሕጂ እንታይ እዩ? ብኢድካ ጌርካ ዓይንኻ፣ ኣፍንጫኻ፣ ገጽካ፣ ኣፍካ እንተ ደኣ ትትንክፍ ኮይንካ፣ ነቲ ኣብ ኢድካ ዘሎ ቫይረስ ብቐጥታ ናብ ሙሉእ ኣካላትካ ንኽዝርጋሕ ዕድል ተፈጥር ኣለኻ ማለት እዩ። ካብ ከምዚ ዓይነት ተቆጠብ እዩ እቲ መልእኽቲ ማለት እዩ። ስለዚ ነቲ ሓደጋ ባዕልኻ ክትቆፃፀረሉ ትኽእል ኣገባባት ክትክተል ኣለካ እዩ እቲ ዝወሃብ ዘሎ ሓበሬታ። እቲ ብሰብ ሞያ ድማ፣ ብሰብ ሞያ ጥዕና ዝወሃብ እቲ ዝለዓለ ምኽሪ እንታይ እዩ? ብፍላይ ሰብ ሰዓል ኣብ ዝመፅኦ እዋን ይኹን ወይ ከምኡውን ህንጥሾ ኣብ ዝብለሉ እዋን፣ እቲ ስነ ፍልጠታዊ ሜላ ነዘውትር እዩ እቲ መልእኽቲ። ኣብ ክንዲ ስቕልካ ብፍኑ መንገዲ እሑ እሑ ምባል ይኹን ወላ ህንጥሽ ምባል፣ ብዝተኻኣለካ መጠን ብናይ ኢድካ ጌርካ ተኸላኸሎ። ከምኡ እንተዘይከኣልካ እውን ብዝተፈላለየ ሶፍት ፔፐር ይኹን ወይ ጨርቂ ጌርካ ነቲ ህንጥሽ ምባል ይኹን ንሰዓል ኣብ ትሕቲ ምቁፅፃርካ የእትዎ። ዳሓረይ ነቲ ወረቐት ይኹን ነቲ ጨርቂ ድማ ኣብ ሓደ፣ ማለት ናብ ዝኾነ ይኹን ቦታ ከይረአ ዝኽእል መዕፀዊ ኣብ ዘለዎ ቦታ ኣቐምጦ ወይ ድማ ኣንብሮ እዩ ዝብለካ ማለት እዩ። እዚ እቲ ካልእ መልእኽቲ እዩ። ምስኡ ተኣሳሲሩ ዝኸይድ እንታይ እዩ? ረስኒ፣ ሰዓል፣ ከምኡውን ጸገም ምስትንፋስ ምስ ዘጋጥመካ ኣይትተዓሾ። ተቐላጢፍካ ሕክምናዊ ረድኤት ሕተት እያ እታ መልእኽቲ። ብዝተፈላለየ መንገዲ እዚ ኣቐዲመ ዝጠቐስክዎ ንጥዕናኻ ዝርብሸካ ምስ ዝኸውን ድማ፣ ብመንገዲ ሰብ ሞያ ጥዕና ንዝወሃበካ ምኽርን ማዕዳን ብቐጥታን ብቐጻሊን ክተዘውትሮ ፈትን እያ እታ ትወሃብ ዘላ ሓበሬታ። ካልእ እቶም ኣብዚ ትኩራት ክንከውን ዝግባኣና ዝምልከቶም ትካላት ጥዕና ብመንገዲ ሚኒስትሪ ጥዕና ከምቲ ኣብ ዝሓለፈ ተመሓላለፈና ብመንገዲ ትካላት ጥዕና እዋናውን ኣገዳስን ሓበሬታን ስለ ዝወሃብ፣ ነዚ ብመንገዲ እቲ ዝምልከቶ ዝወሃብ ሓበሬታን ምኽርን ፈጺምካ ኣይትታኸሰሉ። እንታይ እዮም ዝብሉና ዘለዉ? ስለምንታይ እዮም ከምኡ ዝብሉና ዘለዉ? እንታይ እንታይ ክንገብር እዮም ዝደልዩና ዘለዉ ዝብል ሕቶ ንስኻ ምስ ነፍስኻ እናተዛረብካ ባዕልኻ እናመለስካ ተጓዓዝ ዝብል መልእኽቲ እዩ ዝወሃበና ዘሎ። ዝኸበርኩም ሰማዕትና፣ ነዘን ስዒበን ዝቐርባ ሕቶታት ኮሮና ቫይረስ ዝተዋህበ መልሲ ዓለማዊ ውድብ ጥዕና ከነቕርበልኩም። ኮሮና ቫይረስ እንታይ እዩ? ኮሮና ቫይረስ እዚ ኣብ ሰባትን እንስሳታትን ብቫይረስ ዝመሓላለፍ ሕማም ዝፈጥር ቫይረስ እዩ። እዚ ካብ ኖርማል ሰዓል ክሳብ ዝበርትዕ ሕማም ስርዓተ ምስትንፋስ ክገሃር ዝኽእል ወይ ድማ ክዝርጋሕ ዝኽእል ተርእዮ እዩ ማለት እዩ። ኮቪድ-19 እንታይ ማለት እዩ? ኮቪድ-19 ብኮሮና ቫይረስ ዝፍጠር ሕማም መጸውዒ እዩ። ሕጂ ቅድም ኮሮና ቫይረስ ይበሃል ነይሩ። ሕጂ ግን ብዝሓጸረ መንገዲ ዓለማዊ ውድብ ጥዕና ሽም ኣውፂኡሉ ኣሎ፣ ኮቪድ-19 ማለት እዩ። ሕጂ እዚ ኮቪድ-19 ዝብል ካበይ መፂኡ እንተ ኢልና፣ እቲ ኮቪድ ዝብል፣ እቲ ኮሮና ቫይረስ ዝብል ኮቪድ ኣሕፂሮሞ ኣለዉ። እታ 19 19 ትብል ዘላ ካብ 20 ማለት ንሳቶም ተኣከብሉ ታሕሳስ 20 19 እዩ። ስለዚ ነቲ 19 ወሲዶም ኮቪድ-19 ኢሎም ሰሚዮማ ኣለዉ ማለት እዩ። እዚ ሕጂ ብፍላይ ኣብ ቻይና ምምሕዳር ህዋን ንዝተግሃደ ቫይረስ መፀውዒ ተዋሂቡ ዘሎ ፍሉይ ስም እዩ። ኣብዚ እዋን እዚ ኩሉ ሰብ ወይ ድማ ኩሉ ሃገር በዚ ስም እዚ ኮቪድ-19፣ ኮቪድ-19 እንዳበለ ይፅውዖ ማለት እዩ። ናይዚ ሕማም ምልክታቱ ኸ እንታይ እዩ? ቀዳማይ ረስኒ፣ ካልኣይ ድኻም፣ ሳልሳይ ድሩቕ ሰዓል እዩ። ኣብ ገለ ሕሙማት ግን ሰሓን ቃንዛን እውን ኣለዎ። ሰሓ ክንብል ከለና ኣብ ኣፍንጫ ክኽሰት ይኽእል እዩ። ኣብ ኣፍንጫ ጸረርታ እውን ኣሎ፣ ካብ ኣፍንጫ ዝወፅእ ማለት እዩ። ካልእ ሕበጥ ናይ ጎረሮ እውን ኣለዎ። ኣብ ገለገለ ሰባት ድማ ውፅኣት እውን ይረአ ማለት እዩ። ስለዚ እዚ ምልክት እዚ ቀስ ብቐስ እዩ ዝገሃድ። ገለ ሰባት በቲ ቫይረስ ተታሒዞም እንከለዉ ምልክት ዘየርእዩ እውን ኣለዉ። ዳርጋ 80 ሚእታዊት ካብቶም ተለከፍቲ ብዘይ ፈውሲ ክሓውዩ ይኽእሉ እዮም። እዚ ማለት ግን ካብ ሽዱሽተ ሰባት ሓደ ንሞት ይቃላዕ እዩ። ብፍላይ ድማ ብዕድመ ኣረግቶት፣ ብተወሳኺ ድማ ሕዱር ሕማም ከም ሽኮርያ፣ ደም፣ ልቢ ዘለዎም እዚ ሕማም እንተ ደኣ ሒዝዎም ከቢድ ስለ ዝኾነ ብቐጥታ ናብ ሕክምና ክጓየዩ ኣለዎም ማለት እዩ። እቲ ሕማም ብኸመይ ይዝርጋሕ? እዚ ሕማም ካብ ሰብ ናብ ሰብ እዩ ዝዝርጋሕ፣ ካብ ሰብ ናብ ሰብ ይሰጋገር ማለት እዩ። ሰዓል ዘለዎ ናብ ዘይብሉ ብምስዓል ህንጥሾ ብምባል፣ ኩሉ ድማ ሳልሳይ ኣቐዲመ ዝጠቐስኩዎ ማለት እዩ፣ ሰላም ብምብህሃሉን እቲ ሕማም ክዝርጋሕ ይኽእል እዩ ማለት እዩ። ነዚ ለበዳ ንምክልኻል እንታይ ክግበር ይከኣል? ኣቐድም ኣቢለ እውን ጠቒሰ ነይረ። ነዚ ሕማም እዚ ንምክልኻል ቀዳማይ የእዳውካ ብማይን ሳሙናን ከምኡውን ብኣልኮል ጌርካ ክተፅርዮ ኣለካ። እቲ ካልኣይ ርሕቐትካ ምሕላው እዩ። እቲ ሳልሳይ ብእዳውካ ጌርካ ዓይንኻ፣ ገጽካ፣ ኣፍካ፣ ኣፍንጫኻ ዘይምትንካፍ። እቲ ራብዓይ ድማ እቲ ቁኑዕን ስነ ፍልጠታውን ኣገባብ ዘለዎ ኣሰዓዕላን ሕንጥሾ ኣበሃህላን ክትክተል ኣለካ። ነዚ ኣብ ትገብረሉ እዋን ነቲ ሕማም ንምክልኻል ይከኣል። ነዚ ምልክታት ዝጥርጥር ሰብ እንታይ ክገብር ኣለዎ? ነዘን ኣብ ላዕሊ ዝጠቐስናየን ምልክታት ዝተዓዘበ ሰብ ብመሰረት መምርሒ ሚኒስትሪ ጥዕና ንኹሉ ተግባራት ኣብ ትሕቲ ምቁፅጻር ናቶም ክፍጽምዎ ስለ ዘለዎ ንኡ ንምፍጻም ቀዳማይ ስጉምቲ ክኸውን ኣለዎ። ብዝተኻእለ መጠን ድማ ንሱ ንባዕሉ እውን ናብ ካልኦት ነቲ ሕማም ንዘይምስግጋር ክወስዶ ንዝግብኦ ጥንቃቄታት ብምሉእ ከዘውትር ኣለዎ ማለት እዩ። ካልእ እንታይ እዩ? ምናልባሽ ኣቐዲመ ዝጠቐስክዎ እዚ መገሻታት ምውጋድ ኣገዳሲ እዩ። እዚ እንታይ እዩ? መገሻ ኣወግድ ክብል ከሎ ኣብ ዝሓለፈት ኣብታ ናይ ሚኒስትሪ ጥዕና እውን ኣላ። ናብዘን ሕማም ዘለወን ከባቢታት ይኹን ናብ ዝኾነ ይኹን ቦታ ንግዚኡ ነቲ ክገብሮ ዝደልዮ መገሻ ከወንዝፎ ክኽእል ኣለዎ ማለት እዩ። ሕጂ እዚ እንታይ እዩ ጠቕሞ? በቲ ሕማም ካብ ምልካፍ ከድሕኖ ክእል እዩ ማለት እዩ። ብፍላይ ካብ ከምቲ ኣቐዲመ ዝጠቐስክዎ ሕማም ሽኮርያ፣ ሕማም ልቢ፣ ከምኡ ብዙሕ ደም ዘለዎም ሰባት ኣብዚ መገሻ ናይ ብሓቂ ክጥንቀቑ ይሕተቱ እዮም። ብኣጋጣሚ ኣብቲ ለበዳ ዝርከበሉ ከተማታት ምስ እትርከብ ከ? እዚ እቲ ኣገዳሲ ኢሎም ዘንበርዎ ሕቶ እዩ። በጋጣሚ ኣቐዲሙ ኣብቲ ለበዳ ዘለዎ ከተማታት ወይ ድማ ቦታታት ወይ ሃገር ኣብ ትርከበሉ እዋን፣ እታ ብመጀመርያ ክትገብራ ዝግባእካ እንታይ እያ? እታ ሃገር እቲኣ ኣቐዲማ ንዘውፀቶ መምርሒ ብምሉእ ክትትግብሮ ኣለካ። እዚኣ ቀዳመይቲ እያ። ካልኣይቲ፣ ንበይንኻ ምዃን ክትመርፅ ኣለካ። ሳልሳይ፣ ምናልባሽ ከም ረስኒ ዝኣመሰለ ኣብ ዝስምዓካ ወይ ገለ ነገር ተሰሚዑካ፣ ክትግርሃሉ የብልካን። ተቐላጢፍካ ተጓይኻ ናብቲ ተመዲቡ ዘሎ ቦታ ኸድካ ንጉዳይካ ክትሕብር ኣለካ ማለት እዩ። ካልእ፣ ንኣመጋግባኻ እውን ኣብ ግምት ክተእትዎ ኣለካ። ብፍላይ፣ እቲ ረስኒ፣ ናብ ሰዓል፣ ናብ ድኻም፣ ናብ ፀረርታ ኣፍንጫ፣ ናብ ካልእ ኣብ ዝሰጋገረሉ እዋን ፍጹም፣ ፍጹም ክትደናገር የብልካን፣ ክትድንጉ እውን የብልካን። ናብ ሕክምና ጥራይ ክትጎይ ኣለካ ማለት እዩ። ካልእ፣ ኣብ ኣጠቓቕማ ማስኬራ እውን፣ ፍልጠት ክህልወካ ኣሎ። ከመይ ጌርካ ክትጥቀመላ እታ ማስኬራ ክትፈልጥ ኣለካ። ኣብዚ እዋን ኣብ ዝተፈላለያ ሃገራት ኣፍሪቃ ብሰንኪ ንቑጽ ንፋስ ዝተበገሰ ደሮና ካምሲን ኣብ ስርዓተ ምስትንፋስ ከስዕቦ ንዝኽእል ጠንቂ ምውጋድ ማስኬራ ዝገበሩ ሰባት ኣብ ከተማታትና ንዕዘብ ኣሎና። እዚ ግን ምስ ኮቪድ-19 ወላ ሓንቲ ምትእስሳር ከም ዘይብሉ ክፍለጥ ይግብኦ። ድሮ ኣብ ጽርግያታት ማስኬራ ዝሸጡ ይኹን ናብ ፋርማሲ ዝጓየዩ ሰባት ንዕዘብ ኣሎና። ስለምንታይ ዝብል ሕቶ ግን ብንጹር ዝምለስ ክኸውን ኣለዎ። ብዛዕባ ማስኬራ ካብ ዘንበብናዮ ንሰማዕትና ክነካፍል። ምልክት ኮሮና ቫይረስ ዘይብሉ ሰብ ዝገብሮ ማስኬራ ንኻልእ ሕማም ከም ዘቃልዖ ክፍለጥ ይግባእ። ሰዓል፣ ረስኒ፣ ጸረርታ ዘይተራእዮ ሰብ ማስኬራ ካብ ምውዳይ ክቁጠብ ኣለዎ። ኣብ ትካላት ጥዕና ዝሰርሑ ሰባት ግን ብሰንኪ ባህሪ ስርሖም ግድን ማስኬራ ክገብሩ ይሕተቱ። እዚ ብመግለጺ ዓለማዊ ውድብ ጥዕና ከይተረፈ ዝተረጋገጸ ኮይኑ፣ ነቲ ማስኬራ ቅድሚ ምጥቃሞም ንኹሉ እንተታት ምፍላጡ ኣገዳሲ ምዃኑ የስምሩሉ። እቲ ማስኬራ ዝጠልቦ ሕግታት ስለ ዘለዎ ብኡ ተቐይድካ ምኻድ ግድን እዩ። ማስኬራ ካብ ዝተወሰነ እዋን ድሓር ክድርበ ስለ ዘለዎ በብእዋኑ ክቀያየር ከም ዝግብኦ ይምከር እዩ። ማስኬራ ብርሃጽ ብሰዓልን ህንጥሸውን ስለ ዝጥልቂ ክቀያየር ኣለዎ እዩ ዝበሃል። ኣብ ምቕያር እውን እንተኾነ ውርዚነት የድልዮ። ካብ ማስኬራ ንላዕሊ ዝጥለብ ጽሬት እዩ። ካብ ምትንኻፍ ምሕራምን ርሕቀትካ ምሕላውን ድማ እቲ ዝዓበየ ነብስና ካብዚ ሕማም ክንከላኸለላ ንኽእል መገዲ እዩ። ኣብ ውሸባ ንኽንደይ መዓልታት እዩ ምጽናሕ ዝከኣል? ኣብ ውሸባ ብመሰረት እቲ ተዋሂቡ ዘሎ መምርሒ ካብ 1 ክሳብ 14 መዓልታት እዩ ዝዝርጋሕ። እቲ ዝደልይዎ ውፅኢት ምናልባት እቶም ክኢላታት ሰብ ሞያ ጥዕና ኣብ ውሽጢ 5 መዓልታት ከረጋግፅዎ ይኽእሉ እዮም። ኮይኑ ግን፣ ንዝለዓለ ውፅኢት ስለ ዝጓየዩን ስለ ዝደልይዎን እቲ ውፅኢት፣ ናይ 2 ሰሙን ምጽናሕ ረብሓን ኣገዳስን ምዃኑ እዮም ጠቕስዎ። ስለዚ ከምኡ ክጸንሕ ኣለዎ ማለት እዩ። ኮሮና ቫይረስ፣ ካብ እንስሳታት ክለግበና ይኽእል ዶ? ብርግጽ እቲ ቫይረስ ምስ እንስሳታት ቀጥታዊ ዝኾነ ርክብ ኣለዎ። እንታይ ዝብል፣ ስለ ዝኾነ እዚ ኣብ ዕዳጋታት ካብ እንስሳታት ፍንትት ምባል፣ ጠቓሚ ምዃኑ እውን ይገልጾ እዩ። ምዚ ኣተኣሲሩ ምናልባት ኣቐዲመ እውን ትንክፍ ኣቢለያ ነይረ፣ ኣብ ምግቢ ጥንቆ ምዃኑ የድሊ እዩ። ብፍላይ፣ ጥረ ስጋ፣ ጸባን ውፅኢቱን ብጥንቃቐ ክትሓዝ ይግብኦ። ኩሉ ግዜ፣ ንዝተበከለ ምግቢ ክትጥንቀቐሉ የድሊ። ዘይተኸሸነ ወይ ድማ ጥረ ስጋን ጸባን ውፅኢቱን ምምጋብ፣ ከቢድ ዝኾነ ዋጋ ከይኸፍል ጥንቃቐ ክሓተካ እዩ ማለት እዩ። ንምዃኑ ኮሮና ቫይረስ ክሳብ ክንደይ እዩ ዝጸንሕ? እዚ ፍሉጥ ኣይኮነን። ብግምት ካብ ዝተወሰነ ሰዓታት ክሳብ ዝተወሰነ መዓልታት ክጸንሕ ይኽእል እዮም ዝብልዎ። እዚ ድማ ምስ ምንታይ ይተኣሳሰር? ምስ ቦታ ይተኣሳሰር፣ ምስ ክሊማ ይተኣሳሰር፣ ምስ ጠሊ ይተኣሳሰር፣ ምስ ኣከባቢ ይተኣሳሰር፣ ምስ ቁጠባዊ ቦታ ነስኻ ትርከበሉ እውን ይተኣሳሰር እዩ። ስለዚ ብርግጽ ካብ ክንድዚ ሰዓት ክሳብ ክንድዚ መዓልቲ ወይ ድማ ካብ ክንድዚ መዓልቲ ክሳብ ክንድዚ ኣዋርሕ ኢልካ፣ ምዝራቡ ከም ዘይከኣል እዩ ዘሎ እቲ ክሳብ ሕጂ ተዘርጊሑ ዘሎ ሓበሬታ። ብኮሮና ቫይረስ ዝተታሕዘ ሰብ ክገብሮ ዘይብሉ ነገራት እንታይ እዩ? ብርግጽ ኣብቲ ተዋሂቡ ዘሎ ሓበሬታ ብኮሮና ቫይረስ ዝተታሕዘ ሰብ ቀዳማይ ሽጋራ ምትካኽ፣ ካልኣይ ኣልኮላዊ መስተ ምስታይ፣ ሳልሳይ ዘይግቡእ ወይ ድማ ተደራራቢ ማስኬራታት ምጥቃም፣ ራብዓይ ድማ እቲ ቀንዲ እውን ኢሎም ኣስሚሮምሉ ዘለዉ ብኢደ ዋኒንካ ኣንቲባዮቲክስ ምውሳድ። እዚ ከም ዝኣመሰለ ክልኩል ብኢደ ዋኒንካ ክግበር ዘይብሉ ከም ዝኾነ እውን ይገልጽዎ እዮም። ምናልባሽ ክሳብ ሕጂ ብዘሎ ሓበሬታ 127,000 ሰባት ተለኺፎም ኣለዉ። ካብዚኣቶም 4,634 ሰባት ብሞት ካብ ዓለም ተፈልዮም ኣለዉ። 68,310 ሰባት ድማ ካብቲ ሕማም ተገላጊሎም ወይ ድማ ተፈዊሶም ኣለዉ። ብፍላይ ድማ ኣብዚ እዋን እዚ 54,436 ሓደሽቲ ሰባት ዝተጠርጠሩ ኣለዉ። ካብዚኣቶም እቶም 89 ሚእታዊት ማለት 47,729 ዝተተሓዙ ክኾኑ እንከለዉ፣ 5,707 ካብዚኣቶም 11 ሚእታዊት ማለት እዩ ብዕቱብ ዝሓመሙ እዮም። እዚ ኮሮና ቫይረስ ኣብ 124 ሃገራትን ኣብ ሓንቲ መርከብን ተመዝጊቡ ኣሎ። እተን ሃገራት ምናልባሽ ንኹለን እተን 124 ሃገራት ክትዝርዝረን እቲ ግዜ እውን ኣይከኣኽለናን እዩ። ግን ገለ ገለ ሃገራት ሕልፍ ሕልፍ ኢልና ክንጠቕሰን፣ ኣብ ቻይና፣ ኢጣልያ፣ ኢራን፣ ደቡብ ኮርያ፣ ፈረንሳ፣ ስፔን፣ ጀርመን፣ ኣሜሪካ፣ ስዊዘርላንድ፣ ጃፓን፣ ኖርዌይ፣ ዴንማርክ፣ ኔዘርላንድ፣ ስዊድን፣ እንግሊዝ፣ ቤልጅም፣ ቀጠር፣ ሲንጋፖር፣ ማሌዥያ፣ ሆንግ ኮንግ፣ ካናዳ፣ ግሪክ፣ እስራኤል፣ ህንዲ፣ ሳውዲ ኣረብያ፣ ሩስያ፣ ደቡብ ኣፍሪቃን ካልኦትን ብደረጃ ሃገር ክንጠቅስ ንኽእል ኢና ማለት እዩ። ካልእ ምናልባሽ ኣብዛ ዓለማዊ ውድብ ጥዕና ዝተዘርግሐ ሓበሬታ ንኮሮና ቫይረስ ኣብዚ እዋን እዚ ከም ለበዳ ኣዊጅዎ ኣሎ። ብመሰረት ሓበሬታ እቲ ውድብ እቲ ሕማም ካብ ቻይና ወጻኢ ብ13 ሚእታዊት ማለት እዩ ኣብ ካልኦት ሃገራት ይዝርጋሕ ከም ዘሎ እዩ ዝሕበር ዘሎ። ነቲ ሕማም ድማ ለበዳ ምዃኑ ምግላጹ እንታይ ጥቕሙ? ኩሉ ሰብ ወይ ድማ ኩለን ሃገራት ነቲ ሕማም እቲ ብዕቱብነት ንክቆጻጸርኦ ዕድል ስለ ዝፈጥር እዩ። ስለዚ ብሰንኪ እዚ ለበዳ ኣብ ቻይና ጥራይ ኣብ 2020 ዝካየድ ልዕሊ 350 ውድድራት ማራቶን ተሰሪዙ ኣሎ። ኣብ ፈረንሳ ብተመሳሳሊ ዝነበረ ናይ ፍርቂ ማራቶን እውን ከምኡ ተሰሪዙ ኣሎ። ኣብ ሮማ እውን ብተመሳሳሊ። እቲ ካልእ እንታይ እዩ? ኣብ ኦሎምፒክ ኣብ ጃፓን ክካየድ ተባሂሉ መደብ ተታሒዙሉ ዘሎ እውን ናብ ምልክት ሕቶ ኮይኑ ኣሎ ማለት እዩ። ምስዚ ዝተኣሳሰረ ኣብዚ እዋን እዚ ኣብ መስጊድ በሎ፣ ኣብ ኣብያተ ክርስቲያን በሎ፣ ከምኡውን ኣብ ዝተፈላለየ ቦታታት ዝተፈላለየ ሰሌዳታት ይወፅእ ኣሎ። ሕጂ እዚ እንታይ እዩ? ኣገባብ ኣካይዳና ክንቅይር ኣለና ዝብል እዩ። ንኣብነት ኣብ መካ እንተ ርኢና ብሰንኪ ኮሮና ቫይረስ ማለት እዩ፣ ናብ ሜካ ዝዕደሙ ሰባት ቁፅሮም ከም ዝውሕድ ይግበር ኣሎ። ካልእ ኣብቲ ናይ መስጊድ ናይ መካ እውን ኣመንቲ በእዳዎም ክትንክፍዎ ዘይብሉ ቦታ ተባሂሉ ምልክታ ሰሌዳ ተዘርጊሑ ኣሎ። ካልእ ናብ ሜካ መዲና ዝግበር ዑደት እውን ኣብዚ እዋን እዚ ፈጺሙ ተኸልኪሉ ኣሎ። ኣብ ደቡብ ኣፍሪቃ ኣብ ቤት እምነት ዝኾነ ይኹን ሰብ ክሰዓም ይኹን ሰላም ክበሃል ፍቑድ ኣይኮነን። ኣብ ህንዲ ኣብ ዝበዓል በዓል ናይ ሕብሪ ዝበሃል ኣሎ። መራሒ ናይ ህንዲ ናረንድራ ሞዲ ኣብዚ እዋን እዚ ብሰንኪ ኮሮና ቫይረስ ኣብቲ በዓል ከም ዘይርከብ እውን ኣቐዲሙ ኣፍሊጡ ኣሎ። መራሕቲ ሃይማኖት ኣይሁድ እውን ብተመሳሳሊ ከይሰዓዓሙን ሰላም ከይበሃሉን መምርሒ ኣውፂኦም ኣለዉ። ፖፕ ፍራንሲስ ኣብ ቫቲካን ማለት እዩ፣ ህዝቢ ብዝተኣከበሉ ኣደባባይ ከም ዘይርከቡ ብምሕባር፣ ኩሉ ስርዓተ ቅዳሴ ይኹን ጸሎት ብቐጥታ ብኢንተርኔት ከም ዝመሓላለፍ እዮም ዝገልጹ ዘለዉ። እዚ ማለት እንታይ እዩ? ካብ ጋና ክሳብ ኣሜሪካ ዝርከቡ ምእመናን ናይ ካቶሊክ ማለት እዩ፣ ተመሳሳሊ ለውጢ ገይሮም ኣለዉ። ኣብ ዋሽንግተን ዲሲ ጆርጅ ታውን ማለት እዩ፣ ናይ ክራይስት ቤተክርስትያን ኣገልጋሊ ቀሺ ማለት እዩ፣ ኮሮና ቫይረስ ስለ ዝተረኽቦም ንሶምን ስድራ ቤቶምን ተወሺቦም ኣለዉ። ኣብ ስነ ስርዓት ጸሎት ዝነበሩ ከባቢ 500 ዝኾኑ ሰባት ድማ እቲ ምርመራ ይግበረሎም ኣሎ ማለት እዩ። ኣብዚ እዋን እዚ ንልዕሊ 12 ሃገራት ናይ በረራ እገዳ ተገይሩ ኣሎ። ብጀካ እዚ እንታይ እዩ? ብጀካ ሃገራት ናይ ኤውሮፓ ማለት እዩ፣ ኢትዮጵያ፣ ደቡብ ሱዳን፣ ሱዳን፣ ኬንያ፣ ጅቡቲ፣ ሶማል፣ ስዊዘርላንድ፣ ህንዲ፣ ፓኪስታን፣ ስሪላንካ፣ ፊሊፒንስ ዝኣመሰላ ሃገራት ኣብ እገዳ ኣትየን ኣለዋ። ነዘን ሃገራት እዚኣተን ቁፅረን ናብ ከባቢ 45 ክብ ከብልወን መደብ ኣለዎም ማለት እዩ። ብመሰረት ዝተዋሃበ መምርሒ ማለት እዩ፣ ናይ ስዑድያ ማለት እዩ፣ ዜጋታት ኣብ ሙሉእ ዓለም ዝርከቡ ናይ ስዑዲ ዜጋታት ኣብ ውሽጢ 72 ሰዓታት ናብ ሃገሮም ክምለሱ ዕድል ተዋሂቦም ኣሎ። ካልእ ኣብ ስዑድያ ዝርከቡ ኣብያተ ትምህርቲ ንበሎ ኣብያተ ሲኒማ ብምሉእ ከም ዝዕፆ ተገይሩ ኣሎ። ኩሉ ምስ ኣኼባታትን ስፖርትን ዝተተሓዘ ንጥፈታት ተዓፅዩ ወይ ድማ ተሰሪዙ ኣሎ። ንኣብነት ዝመፅእ ሰሙን ንክካየድ ተወጢኑ ዝፀንሐ ናይ ጉጅለ 20 ሚኒስተራት ኣኼባ እውን ብተመሳሳሊ ተሰሪዙ ኣሎ ማለት እዩ። ካልእ ፕሬዚደንት ትራምፕ ናይ ኣሜሪካ እውን ካብ ኩለን ሃገራት ኤውሮፓ ናብ ኣሜሪካ ዝግበር ዝነበረ በረራ ብምሉእ ን30 መዓልቲ ከም እተሰረዘ ገሊጹ ኣሎ። እዚ ምስራዝ ወይ ድማ እዚ እገዳ ኣብ እንግሊዝ ኣይሰርሕን እዩ። ኣብ ኣሜሪካ ጥራይ ከባቢ 1135 ሰባት በቲ ሕማም ዝተለኽፉ ክኾኑ እንከለዉ ከባቢ 38 ድማ ህይወቶም ዝሰኣንሉ ሕማም እዩ። ስለዚ እዚ ናይ ኮሮና ቫይረስ እታ መወዳእታ ንብላ እንታይ እያ? ብመንገዲ ትካላት ናይ ሕክምና፣ ብመንገዲ ሚኒስትሪ ጥዕና ዝወሃብ መምርሒ ብቐጻልን ብዘይ ምቁራጽን ምክትታል ኣገዳሲ ምዃኑ ነብሲ ወከፍ ሰማዒ ናይዚ መደብ እዚ ከተኩረሉን ከስምረሉን ንደሊ። ንሕጂ እምበኣር ዝኸበርኩም ሰማዕትና፣ ነቲ ካብ ዝተፈላለያ ማዕከናት ዜና ዝረኸብናዮ ሓበሬታ ናባኹም ከነብሎ። ብመሰረት ዝተረኸበ ሓበሬታ፣ ብሰንኪ ለበዳ ኮሮና ቫይረስ ቁጠባ ኣፍሪቃ ብ1.8 ሚእታዊት ከንቆልቁል ምዃኑ ጸብጻባት ቁጠባዊ ኮሚሽን ኣፍሪቃ ገሊጽዎ ኣሎ። ብመሰረት ቀዳማይ ጸሓፊ ቁጠባዊ ኮሚሽን ኣፍሪቃ ሽራ ሰንጉዌ፣ ቁጠባ ኣፍሪቃ ጽግዕተኛ ባህርያት ስለ ዘለዎን ከም ንግድ፣ ቱሪዝም፣ ኢንቨስትመንት፣ በረራ ነፈርቲ፣ ካብ ዕዳጋታት ዓለም ዝርከብ ዝነበረ ሃለኽቲ ምንቁልቋል፣ ቀረብን ጠለብን ክመጣጠን ዘይምኽኣሉ፣ ኣብ ከም ነዳዲ ኣብ ዝኣመሰሉ ዝፈጥሮ ጸቕጢ ቀሊል ከም ዘይኮነ ይግለጽ ኣሎ። ኣብ ኣፍሪቃ ነዳዲ ዘቕርባ ሃገራት ናይ 65 ቢልዮን ዶላር ክሳራ ከጋጥመን ከም ዝኽእል ይግለጽ ኣሎ። ብሰንኪ ኮሮና ቫይረስ ኣብ ቀረብ ምግብን ኣፋውስን ሕጽረታት ከየጋጥም ስጋት ኣሎ። ኣብ መዳያት ጥዕና ካብ 10.6 ቢልዮን ዶላር ንላዕሊ ወጻኢታት ክስዕብ ከም ዝኽእልን ኣብ ቁጠባታ ኣህጉር ኣሉታዊ ሳዕቤን ከም ዘመዝግብን ሽራን ሶንጉዌን ገሊጹ ኣሎ። ካብ ኣታዊ ነዳዲ ጥራይ 101 ቢልዮን ዶላር ኣሜሪካ ክንቆልቁል እዩ። ስለ ዝኾነ እተን ምግቢ ካብ ዕዳጋታት ዓለም ዝሽምታ ሃገራት ኣፍሪቃ ኣቐዲመን ብውሑስ መገዲ ምግበን ከእትዋ፣ ኣፋውስ ካብ ኣፍረይቲ ሃገራት ብቐጥታ ክሽምታ ሓበሬታ ሂቦም ኣለዉ። ንምዃኑ ኣፍሪቃ ንኮሮና ቫይረስ ንምክልኻሉ ቁሩብነታ ክሳብ ክንደይ እዩ? ኣፍሪቃ ንዝተፈላለየ ሕማማት ናይ ምቅላዕ ምስጢራ ድኽነት እዩ። ብሰንኪ ድኽነት፣ ኩነታት ትምህርቲ፣ ጉድለት ኣከባብያውን ውልቃውን ጽሬት፣ ሕጽረት ሕክምና፣ ፖለቲካውን ቁጠባውን ርግኣትን ዘይምህላው ኣፍሪቃ ብሰላም ንኸይትነብር ዕንቅፋት ኮይኑ ዘሎ ጉዳይ እዩ። HIV፣ ኮሌራ፣ ዓሶ፣ ሞት ዕሸላትን ኣዴታትን ኢቦላ ዝኣመሰሉ ተመሓላለፍቲ ብሰንኪ ድኽነት ዝኽሰቱ ሕማማት ኣብ ኣፍሪቃ ስግኣት ብምዃኖም፣ ኮሮና ቫይረስ እውን ናብ ተመሳሳሊ ደረጃ ከይምዕብል እዩ ኣመና ተሰጊኡ ዘሎ። ኮሮና ቫይረስ ኣብ ዝተጋህደሉ ብዘይካ ብኣጻብዕ ኣብ ዝቑጸራ ሃገራት ንዝነበረ መርመራ ናብ 29 ሃገራት ንምብጻሕ ዓለማዊ ውድብ ጥዕና ከም ዘጽደቐ፣ ሕጂ ድማ ን36 ሃገራት ተመሳሳሊ ሓገዝ ንምግባር ተቐሪቡ ከም ዘሎ ይገልጽ ኣሎ። ሕጂ ብዘለና ሓበሬታ ኣብ ኢትዮጵያ ብኮሮና ዝተታሕዙ ኣርባዕተ ሰባት ማለት ሰለስተ ጃፓናውያን ሓደ ኢትዮጵያዊ ኮይኖም ኣለዉ። 117 ሰባት ድማ ኣብ ምክትታል ይርከቡ። ቅድሚ ትማሊ ጥራይ ኣብ ኢጣልያ 368 ሰባት ብሞት ዝተፈልዩ ክኾኑ እንከለዉ፣ ኣብ እስጳኛ 97 ሰባት፣ ኣብ ፈረንሳ 29 ሰባት፣ ኣብ እንግሊዝ ድማ 14 ሰባት ሞይቶም ኣለዉ። እዚ ሕማም ኣብ ሓያሎ ሃገራት ኣፍሪቃ ከም ዝኣተወ እውን ይፍለጥ። ዝኸበርኩምን ዝኸበርክንን ተኸታተልቲ መደብ እዋናዊ ጉዳያት፣ ኣብዚ ጉዳያት ዝፈተሽናዮ ሓበሬታ ኣብዚ ዛዚምና ኣለና። ዝመጽእ ብኻልእ ኣርእስቲ ኢና ክንራኸብ። ሰላም።